መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። እዚኣ ቪድዮ እዚኣ ንኹላትና መሃሪት ክትኮነና፣ ኣብ ሶሻል ሜድያ ንነጥፍ ወይ ንንቀሳቐስ ክጠቕመና ተስፋ ይገብር። እዚ ኸኣ እንታይ እዩ? ናይ ሓደ ወዲ ኣፍጋኒስታን ዝተፈጸመ፣ እዚ ቀዳመ ሰንበት ኣብዚ ቀረባ ግዜ ማለት እዩ፣ ክነግረኩም ይደሊ። እዚ ወዲ ኣፍጋኒስታን ከባቢ መጀመርያ 20ታት እዩ ዕድሚኡ። ከምቲ ኣብቲ ጋዜጣ ዘንበብክዎ፣ ሳን ጋዜጣ፣ እዚ ዓባይ ጋዜጣ ናይ ዓዲ እንግሊዝ። እዚ ኣብ ጀርመን እዩ ዝቕመጥ ነይሩ። ቅድሚኡ ኣብ ካልእ ናይ ኤውሮጳ ሃገር ነይሩ። ድሕሪኡ 3 ዓመት ኣብ ጀርመን ቤርሊን ይቕመጥ ነይሩ። ካብ ቤርሊን ኮይኑ ከዓኒ ኣብ ቲክቶክ ነዊሕ ይነጥፍ ነይሩ። ከባቢ 70,000 ሰባት ፎሎው ይገብርዎ ነይሮም። እዚ ወዲ እዚ ቀጻሊ ብዛዕባ ኣንስቲ ክፉእ ይዛረብ። ኣንስቲ ሰበይትኹም እንድሕር፣ ብሕልፊ ንደቂ ኣፍጋኒስታን ማለት እዩ፣ እንድሕር ዘይሰምዓኻ ኮይነን ሰበይትኻ ወይ ሰጥ ዘይትብል ኮይና፣ ትሕቴኻ ኮይና እንድሕር ትደልዮ ዘይትገብር ኮይና፣ እንታይ እንታይ ክገብሩ ከም ዘለዎም፣ ወይ እንድሕር ሰበይቶም ክትፈትሖም ደልያ፣ ወይ ፈቲሓቶም ምስ ካልእ እንድሕር ትቕመጥ ኣላስኒ፣ ክቐትልዋ ከም ዘለዎም፣ እዚ ኸኣ ኣብ ምቕታል ከኣኒ ከመይ ገይሮም ክቐትሉ ከም ዘለዎም ነቲኣ ሰበይቶም ማለት እዩ። ካብ ኩሉ ከኣኒ ከመይ ገይሮም እዮም ከኣኒ ብዙሕ ብመንግስቲ ወይ በቲ ሕጊ ዘይፍረዱ፣ ብዙሕ ዓመታት ከም ዘይፍረዱ እንዳቐተልዋ፣ ኩሉ ኢንስትራክሽን ይህብ ነይሩ ማለት እዩ። ኣብዚ ሓቂ ሓይሽ ኣነ በብሓደ ክብለኩም ኣይደልን እየ። ጽቡቕ ኣይኮነን፣ ኣገዳሲ ኣይኮነን እንታይ እንታይ ከም ዝበለ፣ ግን እቲ ሕግታት ሸምዲድዎ ማለት እዩ። እንድሕር እዝን እዝን ጌርካስ ሕጊ ክምሕረካ እዩ ወይ ውሑድ ዓመታት ጥራይ ኢኻ ትእሰር ዓይነት እዩ። እቲኣ ሰበይትኻ እንድሕር ተባዕ ሰብኣይ ኮንካስ፣ ንሰበይትኻስ ንቕትለት ክትፈርዳ ኣለካ፣ ባዕልኻ ኸኣ ክትፍጽሞ ኣለካ። እንታይ ከይትኸውን ከኒ ቁሩብ ዓመታት እዮም ዝኣስሩኻ፣ እንተ ኣሲሮምኻ ከኣኒ እቲኤን ዓመታት ትጥቀመለን ኣብቲ ቤት ማእሰርቲ ኮንካ ትመሃር፣ ድሕሪ ምስ ወጻኻ ከኣኒ ሓደ ትምህርቲ፣ ሓደ ሞያ ሒዝካ ትወጽእ። ስለዚ ስኒ ካብቲ ህይወትካ ወላ ሓደ ዝኸሰርካዮ የለን። ምስ ወጻኻ ከኣኒ ንእሽተይ ሰበይቲ ትምርዓው፣ ገለ ኢሉ የማኽር ነይሩ ማለት እዩ። እዚ ቀጻሊ ይገብሮ ነይሩ። ብዙሓት ፎሎው ይብልዎ ነይሮም። ከምኡ ከኣኒ ጽንሕ ኢሉ ናብ ዓዲ እንግሊዝ ክኸይድ መዲቡ ማለት እዩ። በየናይ ምኽንያት እዩ፣ ስለምንታይ ከምኡ መዲቡ ዝፍለጥ የለን። ግን ከምቲ ኣብቲ ካልእ ቪድዮ ዝበልክዎ፣ ንብዙሓት ደቂ ኣፍጋኒስታን ክጥርዝዎ እንድዮም ይጥርዝዎም ኣለዉ። ከኣ ገና ብሕጂ ከኣ ዝጥረዙ ኣለዉ እንድዮም ዝብሉ ዘለዉ መንግስቲ ጀርመን። ስለዚ ስኒ መብዛሕትኦም ደቂ ኣፍጋኒስታን ብሕልፊ እቲኦም ስራሕ ዘይብሎም ወይ ትምህርቲ ዘይብሎም ወይ ቀጻሊ ካብ መንግስቲ ዝነብሩ ዘለዉ ወይ ድማ ገበን ዘለዎም ካብ ኩሉ ከኣ እሳቶም ናቶም ኣብዚ ክነብሩ ይኽእሉ ድዮም ወይ ክጥረዙ ድዮም ኣይተፈለጥን ኣሎ። ገሊኦም ከኣ ድሮ ወረቐት በጺሕዎም ኣሎ ወይ ተነጺጎም ኣለዉ። ስለዚ ስኒ ቀሲኖም ክነብሩ ኣይክእሉን እዮም። እዚ ከኣ ውሑዳት ኣይኮኑን ክትብል ትኽእል ኢኻ። ስለዚ ሓደ ካብኦም ከኣ ይኸውን። መቸም ናብ ዓዲ እንግሊዝ ክኸይድ ከሎ ከኣኒ መሊሱ ኣብ ቲክቶክ ቀጻሊ እቲ መገዲ ይሕብር ነይሩ። ኣብ ፈረንሳ ምስ በጽሐ ከመይ ገይሩ ካብ ፈረንሳ ከም ዝስቀል በብንኣሽቱ ቪድዮ ገይሩ እቲ መገዲ ኣብ ቲክቶክ ይዝርግሖ ነይሩ። ቀዳማይ ነገር እቲ መገዲ ኢሊግል እዩ ማለት ስኒ፣ ስግረ ዶብ እዩ፣ ብዘይሕጋዊ እዩ ምሽ ዶ? ግን እሱ ጸጸኒሑ ቪድዮ ይሰርሕ ነይሩ፣ የርእዮም ነይሩ። ምስ ኣተወ ከኣኒ ከመይ ገይሩ ከኣ ከም ዝረኸቦም እቲኦም ሰባት፣ ክንደይ ከም ዝኸፈለ፣ ኣብ ከምኡ ከማን ሓበሬታ ይህብ ነይሩ። ምስ ኣተወ ከኣኒ ኣብ ሓደ ክራውን ፕላዛ ሆቴል፣ ጥቓ ሂትሮ ኤርፖርት ኣብ ዓዲ እንግሊዝ ላንደን ማለት እዩ። ኣብኡ ኮይኑ ከኣኒ ፋይቭ ስታር ሆቴል፣ እዚ ካብቲ ዝኸበረ ሆቴላት ማለት እዩ። ኣብኡ ኮይኑ ከኣ ቀጻሊ ላይፍ ኣትዩ ከመይ ዓይነት ጽቡቕ ሆቴል ከም ዘለዎ፣ ክንደይ መደቀሲ ከም ዘለዎ እቲ ሆቴል ዶ ገለ ዶ ኢሉ መሊሱ ኣብኡ ከኣኒ ጸጸኒሑ ላይፍ ኣትዩ ይነግር ነይሩ ማለት እዩ። ንኹላትኩም ከኣ የተባብዓኩም ካብ ጀርመን ክትወጹ፣ ናብ ዓዲ እንግሊዝ ክትመጹ ዶ ገለ ዶ ኢሉ ብዙሕ ሓበሬታ ይህብ ነይሩ። እንታይ ከኣኒ ድሕር ክብሉ ከም ዘይብሎም ከኣ ንመገዲ ክኸፍሉ፣ ብሰላም ብጽቡቕ ክኣትዉ ገለ ኢሉ፣ ብሕልፊ እቲኦም ተነጺግኩም ዘለኹም ስኒ ናብዛ ዓዲ ምጹ፣ ኣነ ከምዚ ዓይነት ሆቴል ሒዘ ኣለኹ ገለ ኢሉ፣ በቃ ጽቡቕ ክዳውንቲ ተኸዲኑ ገለ ኣብቲ ሳን ጋዜጣ ዝጸሓፍዎ እየ ዝብለኩም ዘለኹ። ናይ ዲዛይና ክዳውንቲ ተኸዲኑ፣ ዕቑባ ከም ዝሓትት ዘሎ ገለ ኢሎም ጽሒፎም ማለት እዩ። ብርከ ንሳቶም እንታይ እዮም ዝሓስቡ፣ ሓደ ሰብ ስኒ ክንድዚ ክዳውንቲ ክገዝእ እንዳኸኣለስ፣ ንሕና ኸ ኣብዚ ባዕልና ብናትና ገንዘብ ሆቴል ነሕድሮ ኣለና። እዚ ሕጂ ዓቢ ዲስካሽን ኣብ ዓዲ እንግሊዝ ፈጢሩ ኣሎ ማለት እዩ። ዞቪዞ ብዘይብኡ ከዓ ሕርቕርቆት ኣለዎም። ኣብዚ እዋን እዚ ደስ ኣይበሎምን ኣሎ። እቲ ኣብ ሆቴል ምቕባሎም ነቲኦም ስደተኛታት፣ ገሊኦም ሆቴል ከዓ ጽቡቕ እዩ፣ ፍሉይ እዩ። መቸም፣ ከምኡታት ኢሉ ፖስት ይገብር ነይሩ፣ ንኻልኦት ከዓ የተባብዕ ነይሩ። እዚኢታት ከዓ ምስ ረኣዮ ሓደ ወዲ ዓዱ ኣብ ጀርመን ዝቕመጥ ንፖሊስ ጀርመን ነጊሩሉ ማለት እዩ። እዚ ሰብ እዚ ሓደገኛ እዩ፣ ከምዝን ከምዝን ይብል ነይሩ ኣብ ጀርመን ከሎ ብዛዕባ ኣንስቲ፣ ሕጂ ከዓ ዓዲ እንግሊዝ ሃዲሙ ኣሎ ኢሉ ነጊሩሉ። ከምኡ ምስ ነገረ ናብ እዚኦም መንግስቲ ጀርመን፣ እሳቶም ከዓ ንዓዲ እንግሊዝ ነጊሮሞም። እዚኦም ሳን ጋዜጣ እሶም ከዓኒ ነቲ ቲክቶክ ናቱ ይዕጽዮሞ ይበሃል ኣሎ። ከምዚ ዝበልኩም 70,000 ፎሎዋ እዩ ነይርዎ። ድማ ከዓኒ፣ እቲ ኩሉ ሓበሬታ ዝህቦ ዝነበረ ስኒ ገበን እዩ ብሓጺሩ። እቲ ገበን ስኒ ንገበን እዩ ዘተባብዕ ነይሩ። ምቕታል ኣንስቲ ድዩ፣ እቲ መገዲ ድዩ፣ ኩሉ ስኒ፣ ድማ ኣብ ዓዲ እንግሊዝ ምስ ኣተኻ ከዓ ብቐሊሉ ስራሕ ከም ትረክብ፣ ጸሊም ስራሕ ዶ ገለ ዶ፣ እዚኦም ዓዲ እንግሊዝ ከዓኒ፣ ከምዚ ከቢድ ከም ዘይኮነ ሕጊ ናቶም፣ ስትረስ ከም ዘይገብሩልካ ዶ ገለ፣ ምሽ ኣለኩም እቲ ሕጊ ናቶም ስኒ ከም ናይ ጀርመን ተሪር ከም ዘይኮነ ኢሉ የተባብዕ ነይሩ። መቸም፣ እቲኦም ሌበር ፓርቲ፣ እቲኦም ናይ መንግስቲ ናይ ዓዲ እንግሊዝ ማለት እዩ ከዓ፣ እዚ ጉዳይ እዚ የሕፊርዎም ክትብል ትኽእል ኢኻ። ብርኪ መስሓቂ ዓለም ጌርና ዝወዲ፣ ንሕና ከምዚ ሆቴል እንዳኸፈልናሉስ ንኻልኦት ከዓ ይዕድመልና ኣሎ ኢሎም፣ ግን ክስታይ ኮመንት ክንገብሮ ኣይንደሊን ኢና። በብሓደ ኬስስ ስኒ ኮመንት ክንገብር ኣይንደሊን ኢና፣ ግን ስጉምቲ ክንወስድ ኢና። ብሕጂ ኸማን ኩሉ ሆቴላት ዓዲ እንግሊዝ ስደተኛታት ዝቕመጥሉስ ክንቅይሮ ኢና እቲ መደብ። እቲ ሆቴላት ስኒ ስደተኛታት ከም ዘይቕመጥሉ ክንውስን ኢና ይብሉ ኣለዉ ማለት እዩ። እንታይ እዮም ዝገብሩ ናይ ብሓቂ ወይ ምስቲ ሕርቕርቆት ዲኹም ኢሉ ከምኡ ዝብሉ ዘለዉ? ነዚ ወዲ እዚ ከዓኒ ናብ ዓዱ ከም ዝጥረዝ ኣፍሊጦሞ ኣለዉ ማለት እዩ። ንዓይ ገሪምኒ ሓቂ ሓይሽ ኣብቲ፣ እንታይ ዝበሃል ጋዜጣ ደዊሎምሉ እዩ ዝበሃል። እቲኦም ኣውቶሪቲ፣ እቲኦም መንግስቲ ኣብዚ ዓዲ ሓቂ ሓይሽ ከምኡ ልሙድ ኣይኮነን። እቲ መንግስቲ ደዊልልካስ ክትጥረዝ ኢኻ ዝብል፣ ወይ ቀጣ ይመጻካ እዩ፣ ይወስደካ፣ ኣብ ቤት ማእሰርቲ ይእትወካ፣ ወይ ድማኒ ደብዳቤ ከዓኒ ይመጻካ። ግን ደዊሎምሉ እዩ ዝብል ዘሎ። ኣብዚ ዓዲ ከምኡ ሪአ ይፈልጥኒ። መቸም መንግስቲ ደዊሎምሉስ ክንጥርዘካ ኢና ኢሎሞ ኣለዉ ይብል ኣሎ እቲ ጋዜጣ። ሕጂ እንታይ ኢና ክንመሃር ንኽእል ኣብዚ ኣሕዋተይ? ቅድሚ ሕጂ እንድሕር ትዝክርዎ ኮይንኩም ሓደ ትግራዋይ ከምኡ ክንደይ ዓመታት ከም ታክሲ ድራይቨር ዝሰርሕ ዝነበረ ኣብ ላንደን፣ ቅድሚ ቁሩብ ኣዋርሑ ከማን 8 ወርሒ ገለ ዝገብር ልክዕ ከምዚ ማለት ናይ ክስታይ እዩ ዘማኽር ነይሩ። ከመይ ገይሮም ወይ ኢትዮጵያውያን ክብል ኣለኒ መሰኒ፣ ኢትዮጵያውያን ብቐሊሉ ኤርትራውያን ኢሎም ስኒ፣ ዕቑባ ክሓቱ ከም ዝኽእሉ ገለ ኢሉ ብዙሕ ይሕብር ነይሩ። ብቴሌግራም እንድሕር ዘይተጋገኹ ወይ ዝኾነ ግሩፕ ነይሩ፣ ኣብ ቴሌግራም ድዩ ፌስቡክ ግሩፕ ድዩ ገለ ከምዚ፣ ናቶም ግሩፕ ገይሮም፣ ምኽሪ ዝደለየ ኣብቲኣ ግሩፕ ክኣትው ኣሎ። እሱ ከዓ ቀጻሊ የማኽሮም ነይሩ። ነዚ መንእሰይ ከዓኒ ሽዑኡ ረኺቦሞ ነዊሕ ሰልዮሞ፣ ድሕሪኡ ከዓ ከምቲ ዝርድኣኒ ንኽጥረዝ ሒዞሞ ነይሮም። ተጠሪዙ ድዩ ንምሸቱ ኣይተጠረዘን ድዩ? ብዙሓት ሰባት ግን፣ መሓርዎ ኢሎም ፖስት ይገብሩ ነይሮም። መሓርዎ ነዚ ወዲ ኢሎም ደቂ ዓዱ ድዮም ወይ ዝፈልጥዎ ድዮም ፈተውቱ፣ መሓርዎ፣ እዚ ኩሉ ዓመታት ኣብዚ ተቐሚጡስ ንኽሕግዝ ኢሉ እዩ ከምኡ ዝገብር ነይሩ ኢሎም ፖስት ሪኤ ኣለኹ ማለት እዩ ኣብ ቲክቶክ ገለ ኣብዚ ሜድያ። ሕጂ እንታይ እየ ክብለኩም ዝደሊ ኣሕዋተይ፣ ዝኾነ ነገር ምኽሪ፣ ብሕልፊ ገበን እንድሕር ኮይኑ እንታይ ኢና ንብል ኣብቲ ፓብሊክ ክንፈልጥ ኣለና። ቀዳማይ ነገር ብቐሊሉ ክፈልጡኻ ክእሉ እዮም ብኻልእ ሽም። እዚ ሕጂ ንኣብነት እዚ ወዲ ኣፍጋኒስታን ሃኒፍያ እዩ ሽሙ፣ ግን ኣብ ቲክቶክ ኣሌክሳንዳ 420 እዩ ሽሙ ነይሩ። ትፈልጥዎ ትኾኑ ገሌኹም ከማን፣ I don't know። እዚ ግን ክትፈልጡ ዘለኩም ብቐሊሉ ክረኽብዎ ይኽእሉ እዮም። መን ኢኻ? ካልእ ስእሊ እንድሕር ጌርካ ከማን ወይ ብዘይ ገጽካ እንድሕር ወጺኻ ኣብ ዝኾነ ሜድያ ስኒ ብቐሊሉ ትሬስ ክገብሩኻ ይኽእሉ እዮም፣ ክፈልጡኻ ይኽእሉ እዮም። ካብ ኩሉ ከዓኒ ከምዚ ግበሩ ኢልካ ንገበን እንድሕር ትዕድም ኣለኻ፣ እስኻ ምናልባት ንኽትሕግዝ ኢልካ ትገብሮ ኣለኻ ማለት ደቂ ዓድኻ ብቐሊሉ ዕቑባ ክረኽቡ ወይ ህይወቶም ከመሓይሹ ድዩ ዝኾነ ነገር ስኒ ንዓና ከምዚ ነንሕድሕድካ ሓገዝ ይስምዓና። ኣብ ብሕጋዊ ዓይኒ ግን ሓገዝ ኣይኮነን፣ ንገበን ኢኻ ትዕድም ዘለኻ፣ ኢንስትራክሽን ትህቦም ኣለኻ ማለት እዩ። ስለዚ እስኻ ንባዕልኻ ኣብቲ ገበን ትኣትው ኣለኻ ማለት እዩ። ከም ንስኻ ዝገበርካዮ ትዕድሞም ኣለኻ። ስለዚ ኣብ ከምኡ ክንጥንቀቕ ኣለና። በርከ ኣነ ንባዕለይ ዝተፈላለየ ግዜ እሱ ከምዚ ዘይኮነስ ከምኡ ዝኣመሰለ ዘይከውን፣ ገሊኦም ሰባት ከምዚ ግበር ከምዚ ፍጠር ይብልዎም፣ ጽቡቕ ኣይኮን። ወይ ድማ እስኻ ላይፍ እንድሕር ኣቲኻ ከምዚ ቅድሚ ሕጂ፣ ሕጂ እኳ ክንደይ ገይረ ላይፍ ሓዲገዮ እየ እዚ ቲክቶክ። ቅድሚ ሕጂ ግን ሕቶ ዘለኩም ኣነ ክምልሰልኩም ክፍትን ኢለ ይኸፍት ነይረ ማለት እዩ። ላይፍ ይኣቱ ነይረ ብብዝሒ፣ ብዝተፈላለየ ምኽንያታት ከዓ ሓዲገዮ ማለት እዩ። ኣብኡ ሕጂ ብዙሕ ግዜ ኣጋጢምኒ፣ ኣነስ ከምዝን ከምዝን እሞ ከምዝን ከምዝን ዶ ክገብር ብወረቓቕተይ መታን ከምዝን ከምዝን ክዕወት ኢሎም፣ ሓቂ ድዩ ከምዝን ከምዝን እዩ ኢሎም ይሓቱኒ። ኣነ ግን እዚኢታት ክምልሱ ኣይፍቀደለይን እዩ። ፐርከ ያ እስኻ ናይ ገበን ኢኻ ትዛረብ ዘለኻ ብዓይኒ ሕጊ፣ ኣነ ኸዓኒ ግበሮ ኣይግበሮ ክብለካ ኣይፍቀደለይን እዩ። ከማኽረካ ኣብ ከምኡስ ኣይፍቀደለይን እዩ። ብሓጺሩ ብሓፈሻዊ ዝኾነ ሕቶ ኖርማል ክትምልሶ ትኽእል ኢለኩም እምበር፣ ቅድሚ ሕጂ ከማን ካልእ ቪድዮ ሰሪሐ ነይረ፣ ናይ ቢዝነስ ዝሓተተትኒ ሓንቲ ሓፍትና፣ ብሓጺሩ ክነግረኩም መታን እንታይ ማለተይ ከም ዝኾነ። ኣነስ ከምዝን ከምዝን ይሸይጥ ኣለኹ ኣብ ቲክቶክ እሞ ጸገም ዶ የምጻለይ? ግን ኣየመዝገብክዎን፣ ድማ ካብ መንግስቲ ምስ ኣርባዕተ ደቀይ እየ ዝነብር ትብለኒ። እሞ ሰብኣይ ክኸኒ፣ ሰብኣይ ናቱ ገዛ እዩ ሒዙ፣ ግን እቲ ገንዘብ ዝመጽስ እሱ እዩ ዝቕበለለይ ዶ ገለ ዶ? ሕጂ እዚኢታት ስኒ ኩሉ ባዕልኹም ሕጂ መሊሰ ኣይደግሞን እየ። ብዚ ከምዚ ክትሓተኒ ኮላስኒ ገበን ምዃኑ እንዳፈለጥካስ ንዓይ ከማን ኣብ ዘይጉዳይ ትእትወኒ ኣላ። ተረዲኹምኒ? እዚ ኸዓ ሓደገኛ እዩ። ነቲ ዝምልስን ኦፍ ኮርስ ክተመዝግቦ ኣለዋ። ኦፍ ኮርስ ልክዕ ኣይኮነን ትገብሮ ዘላ። ኣብኡ ሓቂ ሓይስኒ ጸሊም እንዳሰራሕኻስ ይሰርሕ ኣለኹ ኢልካ ኸዓ መሊስካ ኣብቲ ኦፊሻል ትወጽእ ኣለኻ። ማለትስኒ ሸቐጥ እንድዩ፣ ስራሕ እዩ እሱ ከማን ሓቀይ። እሱ ኸዓ ናይ ግድን ክተመዝግቦ ኣለካ። ኣብዚ ዓዲ ጥራይ ኣይኮን፣ ኣብ ዓድና ከማን ከምኡ እዩ፣ ኢንተርናሽናል እዩ። ዝኾነ ገለ ትሸይጥ እንድሕር ኣለኻስ ናይ ግድን ክተመዝግቦ ኣለካ፣ ቀረጽ ክትከፍል ኣለካ። ፍቓድ ከኣ የድልየካ እዩ። ብሕልፊ ትሳ ትሸጦስኒ ኣይፍቀድን እዩ። ብሓጺሩ እዝን እዝን ክብል ኣይደልን እየ ኣነ። ኣብዚ ግን እንታይ ኢና ንሓትት፣ እንታይ ኢና ንገብር ስኒ ኣቐዲምና ክንፈልጦ ኣለና ክብለኩም ይደሊ። ክንጥንቀቕ ኣለና። እቲ ትሸጦ ኸ ይፍቀደልካ ድዩ ብዘይ ላይሰንስ? ኣብ ገሊኡ ኣቑሑት ሕጂ ክትሸይጥ ከለኻ ፍሉይ ላይሰንስ ዘድልየካ ኣሎ። ክተመዝግቦ ኸዓ ናይ ግድን ኣለካ ኦፍ ኮርስ። ስለዚ እቲ ኩሉ ክትገዝኦ ከላኽኒ እሱ ኸማን ስኒ ኣይትርድኣንን። እቲ ኩሉ እቲ ዝበለትኒ ገሪምኒ ብሓጺሩ። ሕጂ ብሰንኪ ከምዚኢታት ከኣ እቲ ላይፍ ካልእ ምኽንያታት ከኣ ብዙሕ ኣለዎ። ግን በቃ እዚኢታት ከኣ ንዓይ ሽዑ ከይተረድኣኒ ኣነ ኸማን ከዘንግዓኒ ክእል እዩ። ከምዚ ትርስዖ ኢኻ ኖ ኣብ ላይፍ ከም ዘለኻ፣ ጌጋ ንባዕልኻ ኸማን ክትገብር ትኽእል ኢኻ። ጽባሕ ንግሆ ሽዑ ንዓኻ እዩ ደብዳቤ ዝመጻካ። ስለዚ ኣብ ከምዚ ክንጥንቀቕ ኣለና። እቲኦም ተማኽሩ፣ እቲኦም ክስታይ ኣትነጥፉ እንታይ እየ ዝብል ዘለኹ። ከምኡ ኸዓ ሓደ ወዲ ከም ጸወታ እንዲልዎ ግን ብጀርመን እዩ ኸዓ ዝዛረብ ነይሩ። ንሕና እኳኒ ትፈልጡ ብቐሊሉ ኢኻ ጸሊም ክትከይድ ትኽእል ኣብዚ ዓዲ። ጸሊም ክትከይድ እንድሕር ደሊኻ ከምዝን ከምዝን ክትገብር ኣለካ፣ ከምዝን ከምዝን ክትጥንቀቕ ኣለካ ኢሉ፣ ቅድሚ ሕጂ ርእየዮ። ኣታ በጃኻ ከምኡ ትበል ኢለ ነጊረዮ ማለት እዩ። ኤኒወይ እዚ ቀሊል እዩ ዝመስለና ንዓና። እሱ ኖ ኖ ጸወታ እዩ ኢልኒ። ጸወታ ግን ኣይኮነን። ስለ እቲ ሰብ እንድሕር ሰሚዕካስ ክነግረልካ ክእል እዩ። ገበን እዩ ጸሊም ምኽያድ ንኣብነት እያ። ሶ እሱ ኦኬ መንእሰይ ቆልዓ እዩ ነይሩ ሓቂ ሓሽ ግን ንማለቱ እየ እቲ ግን ዓቢ ጠንቂ ክኾኖ ክእል እዩ። ንዕኡ ሕጂ እንድሕር ርጉማት ሪኦሞ ጸዓዱ ብሕልፊ ነጊሮም ሪፖርት ገይሮም እንታይ እንታይ ከም ድማ ብቋንቋኦም ከኣ እዩ ዝዛረብ ነይሩ፣ ብጀርመን እዩ ዝዛረብ ነይሩ። ግን ነዊሕ ኣይገበረን ኣብዚ ዓዲ ጽቡቕ ጀርመን ይዛረብ ነይሩ። ሶ እቲ ብቐሊሉስ ክንሪኦ የብልናን። ኣብዚ ብሕልፊ ኣብ ሶሻል ሜድያ ትብሎ ኩሉ ከዓ ሙሉእ እዩ፣ ማለትስኒ ዶኩመንትድ እዩ። ሪፖርት ደምሲስካዮ ከማን ኣይድምሰስን እዩ። እስኻ እንተ ደምሲስካዮ እቲኦም ቲክቶክ ፍሒሮም ክረኽብዎ ክኽእሉ እዮም። ኣብ ገበን እንድሕር ኮይኑ፣ ተረዲእኹም፣ እቲ መንግስቲ እንድሕር ሓቲቶሞም እዚኣን እዚኣን ዕለት ክንዲ እዚኣን ላይፍ ዝኣተዎ ድዩ ብዝኾነ ወይ ኩሉ ላይፍ ናይቲ ቆልዓ ስደደልና ክብልዎም ይኽእሉ እዮም። ስለዚ ኣብ ከምኡ ብጣዕሚ ክንጥንቀቕ ኣለና የሕዋተይ። And ዝኾነ ምኽርታት ወይ ሕቶታት ክንሓትት ከለና፣ ኣብ ቴሌፎን ከዓ by the way the same ኣብ ቴሌፎን ኣሎ። ሕጂ ከምኡታት ኣብ ቴሌፎን ከማን ከምኡ ዝተሓተትኩ ክምልስ ኣይደልን እየ ኣነ። ብሓፂሩ ቀሊል ኣይኮነን። እቲ ቴሌፎን ከማን ክትኣምኖ ይትኽእል ኢኻ። ፅባሕ ንኮ ሽዕኡ እቲ ሰብ ኣብ ዝኾነ ጠንቂ እንድሕር ኣትዩ ናትካ ከዓ ኣብቲ ሊስት ኣለኻ ማለት እዩ። ንዓኻ ከዓ ኣብ ታርገት ተኣቱ ማለት እዩ። ስለዚ ከምዚ ትግርኛ ኢና እሞ ንዛረብስ ማንም ሰብ ኣይርድኣናን እዩ ክንብል የብልናን። እዚ ወዲ ኣፍጋኒስታን ናቱ ዕድል ባዕሉ ኣባላሽዎ። እዚ ኩሉ መገዲ መከራ ኣሕሊፉ መፅዩ ናብ ጀርመን፣ ኣብ ክንዲ በስመ ኣም ኢሉ ወይ ኣብዚ ዝተርፍ ወይ ዓዲ እንግሊዝ ከይዱ ከዓ ጥዑይ መገዲ ዝሕዝ፣ ኣብኡ በረምበረም ክብል ማለት እዩ። ብሓፂሩ ረኣዩኒ ጭነውኒ ክብል ባዕሉ ሕጂ ኣብ ጠንቂ ኣትዩ ኣሎ። ግን ንዓይ ከምዚ ዝርድኣኒ ከምኦም ዝኣመሰሉ ሰባት ዋዒ ኣሎ፣ ንእስነት ኣሎ፣ እቲ ሕጊ ብምሉኡ ዘይምፍላጥ ኣይርድኦምን እዩ፣ ከም ዘይፍቀድ፣ ከም ዘይከውን። ከምዚ እንድሕር ከምዚ ኢልካዮም ከማን ምናልባት ሓዲኹም ከማን ገሊኹም ካብዚ ትሰምዑኒ ዘካብዶ ዝኾንኩ ይመስለኩም። ዝኾነ እዚ ቪድዮታት ናተይ ከምዚ ሓይሽ ከምዚ እንተገበርና ክንጥንቀቕ ኣለና እንደ ዝብል፣ መብዛሕትኡ እዚ ከካብዶ ዘይኮነስ ምስ ወረደካ ግን it's too late፣ ሓደ ክትገብር ኣይትኽእልን ኢኻ። ስለዚ ከሎ ገና እቲ ንብሎን ንፅሕፎን ንሰዶን ነማኽሮን ክንጥንቀቕ ኣለና ማለት እዩ። እስኻ ሽም ፕሶይዶ ኔም እንድሕር ኣለካ፣ ዘይሽምካ ካልእ ሽም እንድሕር ጠሚቕካ ኣብቲ ሶሻል ሜድያስ ክረኽቡኻ ክኽእሉ እዮም ብቐሊሉ። ካበይ ፅሒፍካዮ፣ ኣበየናይ ቦታ ኮንካ ፅሒፍካዮ፣ መዓስ ኢኻ ፅሒፍካዮ፣ ኩሉ ብቐሊሉ ክረኽብዎ ይኽእሉ እዮም። ስለዚ እንድሕር ተኻኢሉ ኣብ ከምኡታት ድሕር ንበል ወይ ኣብ መገዲ ዘለዉ ኣሕዋትና ከማን፣ ንኣብነት እዚ በዓል ፈረንሳ ኮይኖም ሽዑ ንዓብ ዓዲ እንግሊዝ እንዳኸዱ ኣብኡ ትሰኣል ገለ፣ እዚ ክስታይ ኣይኮነን፣ ሓጋዚ ኣይኮነን ነቲ ናትካ ብርከ ገበን እንዳሰራሕኻስ ትሰኣል ኣለኻ ማለት እዩ ብሓፂሩ። እቲ መገዲ ኣይደልይዎን እዮም። ኦፍ ኮርስ እቲ ቦርዳ ናቶም ክትሰግሮ ብዘይ ሕጊ ብዘይ ወረቐት ኣይደልዩን እዮም። ኣብኡ ክትሰኣል ከዓኒ ያ ኮንትራፕሮዳክቲቭ እዩ ብሓፂሩ። ስለዚ እዚ ወዲ ከዓ ከምኡ ገይሩ ማለት እዩ። And the same ትዝክርዎ እንድሕር ኮንኩም ኣብዚ ቀረባ ግዜ ኣብ ሆቴላት ዝመፁ ሓደሽቲ ኤርትራውያን ከማን ይሓትዎም ነይሮም፣ ከመይ ኣቲኹም? ኣደንጊፆምሎም ኣይኮን፣ እንታይ ደኣ ክንደይ ሂብኩምላ እዚኣ ሞባይል፣ ክንደይ እዚኣ ሞባይል ሓዳሻ ትመስል ገለ ኢሎም ገሊኦም ዝኾነ ኢንተርቪው ክገብርዎም ነይሮም። ኣብ ቲክቶክ ከዓኒ ዘርጊሖሞም ኣለዉ ነቲኦም ኤርትራውያን ብዘይ ናቶም ፍቓድ። እዚ ከማን ንባዕሎ ኣይፍቀደሎም ነቲኦም ጸዓዱ። ያ ፈትዮሞም ኣይኮኑን፣ ነቲ ህዝቢ ናቶም ከርእዩ ደልዮም ኣበየናይ ዓይነት ሆቴል መንግስቲ ዓዲ እንግሊዝ ተደቅሶም ከም ዘላ፣ ከም ንጉሳት ከም ዝተሓሓዙ ከምኡ እዩ እቲ መልእኽቲ ነይሩ። ግን ኣሽሙር ገይሮም ምሽ ኣለኩም ከምዚ ያ እንታይ ትገብሩ ደኣ መጺኹም፣ እንታይ ደሊኹም መጺኹም፣ እዚአን ሞባይል ደኣ ክንደይ ክትከብር እያ፣ ሓዳሽ ድያ ገለ ኢሎም የዛርብዎም ነይሮም። እንታይ ኢኻ፣ ስለምንታይ ናብዛ ዓዲ መጺኻ? ብዙሕ ክምልሱሎም ጽቡቕ ኣይከኣሉን። እቲ እንግሊዝ ናቶም ንጹር ኣይነበረን፣ ግን ገጾም ድዩ ገለ ኩሉ ይረኣይ ነይሩ። ሶ ኣብ ከምኡ እንድሕር ተሓቲትኩም ከዓ ኣይትምልኣኒ ክትብሎ ይፍቀደልካ እዩ። ብዘይ ፍቓድ ናትካ ከዓ ኣብ ቲክቶክ ክዝርግሕዎ ኣይፍቀደሎምን እዩ። ንዕኦም ክሕትቶም ይኽእል እዩ። በርከ ፕራይቨት ሰብ እዮም። ካብ ኩሉ ከዓ ፍቓድ ኣይሃብካዮም ስኢሎም ወይ ክሓቱኻ ከማን ፍቓደኛ ኣይኮንኩን ኢልካ ከማን ኢንተርቪው ኣይትሃቡ ስቕ ኢልኩም፣ ናትኩም ክስታይ ማለት እዩ። እቲ ናትኩም ፕራይቨሲ ስኒ ክሕለው ኣለዎ፣ ከምቲ ንሳቶም ከማን ናቶም ፕራይቨሲ ክሕለው ዝደልይዎ። በርከ ኣብዚ እዋን እዚ እቲ ሰብ ያ ንኻልእ እዩ ዝጥቀመሉ፣ ንፕሮፓጋንዳ። ከምኡ ኢለ ከማን ኣብቲ ኣብ ቪድዮ ጽሒፈ፣ ኖርማል ኣይፍቀድን እዩ፣ ሪፖርት ክግበር ይግባእ እቲ ሰብ ማለት እዩ፣ እቲ ዝዝርግሖ ዘሎ። ኤኒወይ፣ Thank you። ክጠቕመኩም ተስፋ ይገብር። ናትኩም ሓሳብ ከኣ ኣብ ታሕቲ ንገሩኒ። ሰሰናዩ ትምነየልኩም። ባይ።